ሎሚ ቀዳም 20 ጥቅምቲ 2014 ወይ ድማ 30 ጥቅምቲ 2021 እዩ። ጥዕና ሃበለይ፣ ከመይ ተምስዩ? ክቡራት ተኸታተልትና፣ ኣብ ናይ ሎሚ ቀዳም መደብና ካብቲ ዝሓለፈ ረቡዕ ዝቐጸለ መደብ ኢና ሒዝናልኩም ቀሪብና ዘለና። እቲ ዛዕባ ግደ ማሕበራዊ መራኸብታት ኣብ እዋን ጎንጺ ዝብል እዩ። ኣጋይሽና ዶክተር ሙሴ ተስፋ ገርግስ ካብ ዊንፒግ ካናዳ፣ ገብረ ክርስቶስ ገብረስላሰ ካብ ኣምስተርዳም ኔዘርላንድስ እዮም። ምሁር ታሪክ ዶክተር ሙሴ ኣብ ዝተፈላለዩ ዩኒቨርሲቲታት ን10 ዓመታት ዝመሃረን ኣብ ምምሕዳር ዊንፒግ ካናዳ ኣማኻሪ ጉዳይ ስደተኛታትን እዩ። ገብረ ክርስቶስ ገብረስላሰ ድማ ተመራማራይ ስነ ልሳን ኮምፒውተር ሳይንስ ኮይኑ ኣብ ሕብረተሰብን ማሕበራዊ መራኸብታትን ኣድሂቡ የጽንዕ። ነቲ ዘተ ዝመርሖ ገብረ ገብረ መድህን እዩ። ካብቲ ጠጠው ዘበልናዮ ብምቕጻል ኣቶ ገብረ ክርስቶስ ገብረስላሰ ኣብ ማሕበራዊ መራኸቢ እንታይነት ኣልጎሪዝም ብምግላጽ መደብና ይጅምር። ኣልጎሪዝም ማለት ብሓፂሩ ሲ ኮምፒውተር ፕሮግራም ማለት እዩ። ኮምፒውተር ፕሮግራም ሲ እቲ ሶሻል ሚድያ ይኹን ዝኾነ ኮምፒውተር ኣብ ንሪኦ፣ ኣብ ኢንተርኔት ንሪኦ ዝኾነ ነገር ብድሕሪቱ ፕሮግራም ኣሎ፣ ውሳኔታት ዝውስን ማለት እዩ። ብሓፂሩ ከምዚ ተኮይኑ እዚ ግበር፣ ከምዚ ተኮይኑ እዚ ኣይትግበር ዝብል መምርሒታት ኣሎ ማለት እዩ። ንሱ እቲ ኣልጎሪዝም ንብሎ ዘለና። ስለዚ ናይ ኮምፒውተር መምርሒ ክትብሎ ትኽእል ማለት እዩ። ኮምፒውተር ኣብኡ ኣብቲ ፕሮግራም፣ እቲ ፕሮግራም ገይሩ እዩ ውሳኔታት ዝውስን። እዚኣ ኣርቲክል፣ እዚኣ ፅሕፍቲ እዚኣ ዶ ንዚ ሰብ እዚ ከርእዮ ወይስ እዚኣ ኢሉ ክውስን ዝገብሮ ፕሮግራም ኣሎ። እሱ ኢና ኣልጎሪዝም ንብሎ ዘለና። ጽቡቕ ዶክተር ሙሴ፣ እዚ ኣብቲ ኣሉታዊ ናይዚ ሶሻል ሚድያ እዚኦም ኣዝዮም ዘስካሕክሑ ምስልታት ሰባት ፖስት ኣብ ምግባር ብሞራል ብባህሊ ከመይ እዮም ዝረኣዩ? ልክዕ እዩ። እቲ ኣሉታዊ ጸገማት ናይ ማሕበራዊ ሚድያ ወይ ሶሻል ሚድያ ኣብዚ ምዕራባዊ ዓለም እውን ኣዝዩ ኣሰካፊ እናኾነ እዩ ዝኸይድ ዘሎ። ብፍላይ ኣብ ናእሽቱ መንእሰያት ዘጋጥም ብዙሕ ብዙሕ ተርእዮታት ኣሎ፣ ብሰሪ ናይ ሶሻል ሚድያ ኣጠቓቕማ ዘይምፍላጥን ወይን ከዓ ገለ እከይ ስራሓት ክሰርሑ ዝደልዩ ውልቀ ሰባት ዘካይድዎ መደባት ክህሉ ይኽእል። እቶም መንእሰያት ዝያዳ ተጠቃዕቲ ይኾኑ። ኣብ ናይ ቤት ትምህርቲ ደረጃ ዘለዉ፣ ንኣብነት ኣብ መባእታን ማእኸላይን ቤት ትምህርቲ ዘለዉ ቆልዑት ብዙሕ ግዜ እዚ እንታይ ኢኻ ትብሎ ቡሊንግ ዝብልዎ ወይ ድማ ምፍርራሕ፣ ምርዓድ ዝዓይነቱ መልእኽትታት ይመጾም። ከቢድ ናይ ስነ ኣእምሮኣዊ ጸቕጢ እውን ይፈጥር ማለት እዩ። ዋላ ኣብቲ ስእልታትን ኣብቲ ሕማቕ ተርእዮታትን ከይበጻሕካ ከለኻ ቃላት ኩሉ ግዜ ከቢድ ሳዕቤን እዩ ዘለዎ። ቃል መልሓስ ንዓጽሚ ክሰብር ይኽእል እዩ ዝበሃል ምሳሌ ኣሎ። ስለዚ ብቓል ጥራሕ ከማን ናይ ከቢድ ናይ ስነ ኣእምሮኣዊ ጸቕጢ ይፈጥረሎም ካብ ሃለወ፣ እቲ ከምኡ ዓይነት ስእልታት ሰባት እናተቐትሉ ርኢኹሞ እንተኾንኩም ናይ ጆርጅ ፍሎይድ ሕጂ ኣብ ኣሜሪካ ዘጋጠመ ተርእዮ ስጋብ ክንደይ ህዝቢ ኣናዊጹ ማለት እዩ። እቲ ዝረኣናዮ ግፍዒ ሰብ ክቕተል ኣብ ጽርግያ ሶሻል ሚድያ ክትሪኦ ከለኻ። ሕጂ ኩሉ ግዜ ሕማቕ ነገራት ክፍጸሙ ከለዉ ኣብ ሶሻል ሚድያ ምስ ተዘርግሑ ሳዕቤኖም ቀሊል ኣይከውንን እዩ። ሳይኮሎጂካል ወይ ድማ ስነ ኣእምራዊ ጸቕጢ ይፈጥሩ እዮም። ብፍላይ ኣብ መንእሰያት ከዓኒ ሓደገኛ ዝኾነ ኣሉታዊ ዝኾነ ሳዕቤን ከምጽኡ ይኽእሉ እዮም። ብዙሕ ግዜ ንሪኦ ኣብዚ ሕጂ ምዕራብ ቲክቶክ እንዳተጠቐሙ ድዩ ካልእ ካልእ መንእሰያት ከመይ ገይሮም ነብሶም ክቐትሉ ከም ዝኽእሉ ይምህርዎም። ብፀወታ ኣምሲሎም፣ ብሰሓቕ ኣምሲሎም፣ ብላግፂ ኣምሲሎም፣ ከም ፅቡቕ ኣምሲሎም ኣቕሪቦም ሰባት ከመይ ገይሮም ህፃናት ከምኡ ዓይነት ሓደጋታት ንኸጋጥሞም ስጋብ ኣብ ሆስፒታላት ዝኣተውን ዝሞቱን እውን ኣለዉ ቆልዑት ማለት እዩ። ከምኡ ዝተወዳደበ ስራሓት። ስለዚ ኩሉ ግዜ እቲ ማሕበራዊ ሜድያ ከም መድረኽ ናይ ሓበሬታ ከም ምዃኑ መጠን ኣጠቓቕምኡ እንታይ እየ ደልየ ዘለኹ፣ እንታይ ክሰምዕ እደሊ፣ እንታይ እዩ ናተይ ክብርታት፣ እንታይ እዩ ናተይ ስርዓት፣ እንታይ እዩ ናተይ ልምዲ፣ ምሳይ ዝኸይድ፣ ብኸመይ እየ ክምዕብል ዝደሊ፣ ብኸመይ እየ ፅቡቕ ሓበሬታ ክረክብ ዝደሊ ኢልካ እንድሕር ደኣ ሕማቕን ፅቡቕን ክትፈላሊ ዘይትኽእል ኮንካ፣ ኣብ ዘለናዮ ዘበን ናይ ሓበሬታ ኢንፍሌሽን እዩ ዘሎ፣ ዝቕባበ ኣሎ፣ ብዝሒ ሓበሬታ ኣሎ፣ ኩሉ ዓይነት ሓበሬታ። ዝበልኩሞ ኣልጎሪዝም ዘየምፃልካ ነገር የለን። ብዛዕባ ሓንቲ ዕዳጋ እንድሕር ጉግል ጌርካ ኣብቲ ድሒሩ ዝመፅእ ኣድቨርታይዝመንት ትሪኦ ንዕኡ ዝመስልን ንሱን እዩ ዝደጋገም ማለት እዩ። ስለዚ ኤክስፖዠር ናብቲ ሓበሬታ ክትገብር ከለኻ ጥቕምኻን ጉድኣትካን ኣብ ግምት የእቲኻ ብኣፍልጦ ክትገብሮ እንድሕር ደኣ ዘይትኽእል ኮንካ እዞም ማሕበራዊ ናዕቢ ከለዓዕሉ ዝኽእሉ፣ ጸቕጢ ክፈጥሩ ዝኽእሉ፣ ህዝብታት እንዳተቐትሉ እንዳተቓጸሉን ዓድታት እንዳበረሰ ሰብ እንዳተሓተ ዘርኢ ስእልታት ኩሉ ግዜ ኣብ ሓንጎል ናይቲ ረኣያይ ወይ ተዓዛባይ ቀሊል ስምብራት ኣይኮነን ዝገድፍ፣ ነዊሕ ግዜ ዝኸይድ ጠባሳ ኣብ ሓንጎል ይገድፍ ማለት እዩ። ብኸምኡ ከዓ እቲ ኣብ ሶሻል ሜድያ ቀሪቡ ዝዛረብ ሰብ ወይ ሓበሬታ ከመሓላልፍ ኢሉ ዝፍትን ሰብ ኩሉ ግዜ ኣዕናዊ ዝኾነ ወይ እቲ ኣሉታዊ ዝኾነ ሓሳባትን ግብርታትን ኣብ ግምት ኣእትዩ ንሱ ኣልጊሱ እቲ መድረኽ እቲ ንፍቕሪ ንምዝራእ ደኣ ክጥቀመሉ ክኽእል ኣለዎ እምበሪ ንኣንነትን ንትዕቢትን ንክሕደትን እንድሕር ደኣ ከጋውሓሉ ኮይኑ ሳዕቤኑ ኩሉ ግዜ ከም ዝበልናዮ ቃል ይዝራእ እዩ ከም እኽሊ። ተዘሪኡ ከዓ ይበቁል ይዕፀድ እዩ። ስለዚ ኩሉ ግዜ ሜድያ ዝዘርኦ ቃል ፅባሕ ንግሆ ኣብ ግብሪ ህዝብታት ከጣፍእ እውን ስለ ዝኽእል ተጠቀምቲ ናይዚ ሜድያ ኣብ ፌስቡክ ይኹን ካልእ ካልእ ብጣዕሚ ብጣዕሚ ጥንቃቐታት ክገብሩ ኣለዎም። እዚ ንዝረኣናዮ ኣብ ካልእ ሃገራት ከም ናይ በዓል ሩዋንዳ ብሜድያ ዝተገብረ ዝተዘርአ ጥሊ ብኣካል ስጋብ ክንደይ ህይወት ሰብ ወሲዱ፣ ስጋብ ክንደይ ተራእዩ ዘይፈልጥ ግፍዕታት ኣጋጢሙ ንፈልጦ እቲ ሓፂር ታሪክ እዩ፣ ናይ ሓፂር እዋን ታሪክ እዩ ማለት እዩ። ስለዚ እቲ ተጠቃሚ ነቲ ዝደልዮ ሓበሬታ ክወስድ ጥንቃቐ ብምግባር ዘድልዮ ክመሚ ክኽእል ኣለዎ። እቲ ወሃቢ ከዓኒ ብሓቂ ዝዘርኦ ቃላት ኣብ ግምት የእትዩ ክገብር ክኽእል ኣለዎ። እዚ ቲክቶክ ቻለንጅ ዝበሃል፣ እዚ ናይ ቲክቶክ ብድሆ፣ ኣብዚ ኣብ ምዕራባውያን ኣብ ኣሜሪካ፣ ህፃውንቲ ብዝተፈላለየ ኣገባብ ናብ ዘየድሊ፣ ዋላ ገሊኦም እናሰረቑ ኣብ ስቶር ኣትዮምስ እናሰረቑ ከመይ ከም ዝስረቕ ቻለንጅ፣ ኣነ ሰሪቐ ከም ዘለኹ ንስኻ ኸ እንታይ ኢኻ ትገብር? ከምዚ እናበሉ፣ ንሓደጋ እውን የቃልዖም ከም ዘሎ ብጣዕሚ ሓደገኛ ዝኾነ ሓደ ናይ ማሕበራዊ ሚድያ መድረኽ ምዃኑ ቁሩብ ኣብኡ እውን ኣፅንኦት ንምሃብ እዩ። ካብኡ ግን፣ ገብረ ክርስቶስ፣ እዚ ማሕበራዊ ሚድያ ፖስት ክገብርዎ፣ ዝረኸብዎ ዘስካሕክሕ ስእሊ ወይ ቪድዮ ከምኡ ክትገብር ናይ ምድፋእ ሓይሊ ደለዎ፣ ፅዕንቶ ናይ ምሕዳር ሓይሊ ደለዎ? እዋ፣ ብጣዕሚ ሓይሊ ኣለዎ። ብዙሕ ግዜ እንታይ ይመስለና፣ እቲ ነውርን ንቡርን ንብሎ ነገራት ቀዋሚ ነገር ኣይኮነን። ኩሉ ግዜ እናተለወጠ እዩ ዝኸድ። እዚ ኣነ ቆልዓ እናሃለኹ ዝዝክር ስረ ምግባር ነውሪ እዩ ዝበሃለሉ ግዜ ነይሩ፣ ኣዋልድ ማለት እዩ። ሎሚ ስረ ምግባር ነውሪ ኣይኮነን። እንታይ ማለት እዩ? ኩሉ ግዜ እናተለወጠ እዩ ዝኸድ። ስለዚ ዝንሪኦ ነገር ኩሉ ይጸልወና። እንታይ እዩ ነውሪ፣ እንታይ እዩ ንቡር እናጸለወና ይኸድ ማለት እዩ። ኣብ ቀረባ እዋን፣ ኣብ ኢትዮጵያ ባዕሉ ኣነ ኣጸቢቐ ዝከታተሎ ዓውዲ ስለ ዝኾነ፣ እቲ ናይ ሰብ ስምዒት ሎሚ ተቐይሩ እዩ። ቅድሚ 3 ዓመት ኣቢሉ ይኾን ሓደ ወዲ ኣብ ሻሸመኔ ተሰቒሉ ተቐቲሉ፣ ብዝኾነ ፌስቡክ እዛ ተወፂኡ ምስሉ ዝክር ብምሉእ እቲ ሃገር በቃ ከመይ ከምዚ ይፍጠር ኢሉ ዳርጋ ሓሳቡ ዘይገለፀ ዘይኮነነ ነገር ኣይነበረን ክትብል ትኽእል። ሎሚ ምቕታል እሱ ኢሉ በቃ ተለሚዱ እዩ። ዋላ ኣይገርምን በቃ። ስለዚ እናለመድካ ኢኻ ትኸድ ማለት እዩ። እዚ ስኡ ኢሉ ብዓብዩ ኢና ንሪኦ ዘለና። ደቀቕቲ ካልኦት ነገራት ኣለዉ። ሰብ ምፅራፍ፣ ምዝላፍ፣ ምውራድ ንቡር እዩ ሎሚ በቃ። ስለዚ ሰብ ይፈርሕ እዩ። ዝኾነ ሓሳብ ሲ፣ እዚ ንቡር ማለት ሲ ትፈርሖ ማለት ኮይኑ ዝተወሰነ ደረጃ ትፈርሖ ኢኻ። ክትብሎ ሲ ኣይትደፍርን ኢኻ። ብዙሕ ሰብ እናበሎ እናደፈሮ እንተሪእኻ ግን ንስኻ እውን ምድፋርካ ኣይተርፍን ማለት። ስለዚ ብዚ ብሕብረት ማለት እዩ፣ እቲ ነብሩን ንቡርን እናተቐየረ ይኸድ፣ እቲ ናይቲ ሕብረተሰብ ስርዓተ ክብርታት ብምሉእ እናተቐየረ ይኸድ ማለት እዩ። ስለዚ ኣዝዩ እዩ ዝልውጠና እቲ ኣተሓሳስባና፣ ስርዓተ ክብርታትና ጥራሕ እንተይኮነሲ ዋላ እምነትና ዋላ ልምድታትና ኩሉ እናተቐየረ እዩ ዝኸድ። ኣረኣእያና ኣተሓሳስባና እናተቐየረ ይኸድ እሞ እዚ ከዓ እንታይ እዩ እቲ ሓደግኡ? ሕማቕ ነገር እናለመድካ ብዝኸድካ ቁፅሪ፣ ምክንያቱ ሕማቕ ነገር መዓዝ እዩ ደው ዝብል? ብዙሕ ሰብ ኣይ እዚ ሲ ነውሪ እዩ ኣይግበርን እዩ ምስ ዝብል እዩ። ብዙሕ ሰብ እዚ ነገር እዚ ምስ ዘይድግፎ እዩ። ብዙሕ ደጋፊ ምስ ዝህልዎ ግን ብዙሕ ሓሳባት እናገበርዎ ይኸዱ ማለት እዩ። እዚ በደል በደል እናወለደ፣ በደል በደል እናወለደ፣ ሕማቕ ሕማቕ እናወለደ ይኸድ እሞ በቃ እንታይ ዝብልዎ ብእንግሊዝኛ ስሊፐሪ ስሎፕ ዝብልዎ ቁልቁለት ሲካ በቃ ሾው ትብል ማለት እዩ። ስለዚ ኣዝዩ ሓደገኛ ኩነታት መሲሉ ይስምዐኒ ክሪኦ እንተለኹ ብወገነይ። ዶክተር ሙሴ፣ እዚ ተጠቀምቲ ማሕበራዊ መራኸቢ ካብቲ ተራ ወይም ዝነኣሰ ኣፍልጦ ዘለዎ ሰብ ክሳብ ዝለዓለ ትምህርቲ ዘለዎ ምስ ምዃኑ፣ ብፍላይ እቲ ኣብዝሓ ኣፍልጦ ዘይብሉ ኣብ ማሕበራዊ መራኸቢ ዝረኣዮ ሓቂ ንዝመስሎ ሰብ እንታይ ይመዓርካ፣ እንታይ ይገብር ኣሎ? እወ፣ ብዙሕ ግዜ ቮልነራብል ዝኾነ፣ ኩሉ ግዜ ክስራሕ ከሎ እቲ ከምኡ ዓይነት መደባት ኣብቲ ሶሻል ሜድያ እውን ነቲ ኦዲየንስ ታርጌት ይገብር እዩ። ብዙሕ ግዜ መን እዩ ተኸታሊ፣ መን እዩ ሰዓባይ እንድሕርካ፣ ብዙሕ ግዜ ከከም መድረኹ፣ ከከም ኩነታቱ፣ ከከም ኣርእስቱ እቲ ቮልነራብል ወይ ድማ ቅሉዕ ክኸውን ዝኽእል ብቐሊሉ መንእሰያት ንኣሽቱ ክኾኑ ይኽእሉ፣ ብዛዕባ ማሕበራዊ ሜድያ እውን ኣፍልጦ ዘይብሎም ሰባት ክኾኑ ይኽእሉ። ነገራት ንምምስኻር ዝበሃል ዘሎ ሓቂ ድዩ ሓቅን እዩ፣ ኣበይ ተረኺቡ፣ ከመይ ተረኺቡ፣ እንታይ እቲ ጭብጢ ኢልካ ናይ ምምርማር ግዜን ዓቕምን ዘይብሎም ክኾኑ ይኽእሉ። እዚታት ዝኣመሰለ ጸገማት ኣብ ግምት የእቲኻ ንዝኾነ ሓበሬታ ቁልዕነት ገፊሕ እዩ ኣብ ሶሻል ሜድያ። ወላ ኣብ ትምህርቲ ደረጃ ጥራሕ ኣይኮነን። ብቐሊሉ ክትምርምሮ እንድሕር ዘይክኢልካ ነቲ ትሪኦ ሓበሬታ መጀመርያ ንምንታይ ኢኻ ትሪኦ? ድሒሩ ኸ ንምንታይ ኢኻ ተጋውሖ? ንዓኻ ጽቡቕ መሲሉ ዝተራእየካ ንኻልኦት ዓጽሞም ዝሰብር ነገር ክኸውን ይኽእል። ጓሂ ዝፈጥረሎም ክኸውን ይኽእል። ስለዚ እንታይ እየ ዝገብር ዘለኹ ኢልካ እንድሕር ደኣ ቁሩብ ግምገማ ምስ ነብስኻ ጌርካ እንድሕር ደኣ ዘይኮንካ እቲ ተመሓላልፎ እቲ መልእኽቲ ሓደገኛ ሳዕቤን ኣለዎ። ስለዚ ኩሉ ሰብ እንታይ እዩ ክገብር ዘለዎ ንዝብል ብመሰረቱ ሓበሬታ ንምንታይን ብኸመይን እዩ ክጥቀመሉ ዘለዎ ክፈልጥ ክኽእል ኣለዎ። ስለ ዘስሓቐካ እሞ ኸኣ ብናይ ካልኦት ሰባት መጉዳእቲ ዘስሕቕ ኮይኑ ረኺብካዮ እስኻ ሼር እንድሕር ትገብሮ ኮንካ ንኻልኦት እውን ክጉድኡ ዕድመ ትገብር ኣለኻ ማለት እዩ። ስለዚ ትቕበሎን ትህቦን ሓበሬታ ብግቡእ መሚኻ ምስ ክብርታትካ ይኸይድ፣ ምስ ሓሳባትካ ይኸይድ፣ ምስ ባህልኻ ይኸይድ፣ ምስ ሰብኣውነትካ ብዓብዩ ሰብኣውነት ኣሎ። ንኹሉ ህዝቢ ዓለም ከጠምሮ ዝኽእል ሓደ ገመድ እቲ ሰብኣውነት እዩ። ሰብኣውነት ንታሕቲ ዝገብር፣ ትሕቲ ሰብ ክገብረካ ዝኽእል ሓበሬታ ክተስሕቐሉን ክተጋውሖን ክትዕበየሉን ኣይግባእን። ስለዚ ኩሉ ተጠቃሚ ማሕበራዊ ሜድያ ንምንታይ ይጥቀመሉ ኣሎ እቲ ሓበሬታ፣ ብኸመይ ረኺብዎ፣ ካብ ምንታይ መጺኡ፣ ንምንታይ የገልግል ኢሉ ከይመርመረ ከጋውሕ ኣይግባእን በሃላይ እየ። ብዓብዩ እቶም ነቲ ሓበሬታ ዝህቡ ሰባት ከኣ ምናልባት ዝናን ሃብትን ወይ ህቡብነትን ንምድላብ እንድሕር ኮይኑ፣ ዝና ኣብ ዘለፋን ኣብ ትዕቢትን ኣብ ክሕደትን ኣብ ሓሶትን ኣይኮነን ዘሎ። ዝና ብዓብዩ ኣብ ትሕትና፣ ኣብ ሕያውነት፣ ኣብ ርህራሄ፣ ትዕግስቲ እዩ ዘሎ። ከምቲ ሓደ ናይ ቀደም ፈላስፋ ናይ ቻይና ዝነበረ ላኦትሱ ዝበሎ ሲ፣ ባሕሪ ትሑት እዩ፣ እቲ ዝሓየለ ግን ባሕሪ እዩ ብዓለም። ንምንታይ ባሕሪ ሓያል ዝኸውን? ትሑት ስለ ዝኾነ፣ ንኹሎም ሩባታትን ወሓዚታትን ሓንጎፋይ ኢሉ ስለ ዝቕበሎም፣ ትሑት ስለ ዝኾነ። ብትሕትንኡ ሓይሊ ይረክብ። ትሑት ክብል ከለኹ ሕጂ እዚ ምስ ባህርያት ናይ ወዲ ሰብ ጽቡቕ ምኽሪ፣ ጽቡቕ መደብ፣ ጽቡቕ ሓሳባት እንድሕር ደኣ ተእንግድ ኮንካ እዩ እቲ ናይ መራኸቢ ብዙሓን ሜድያ ኣገልግሎቱን ጥቕሙን እናዓበየ ዝኸይድ እምበሪ፣ ብሓሶትን ብጸርፍን ብነገርን እንታይ ኢኻ ትብሎ፣ መርዚ ዝኾነ ቃላት እንዳደርበኻን ሰባት ክትእክብን ላይክን ሼርን ክትገብር ክትውዕል ብጣዕሚ ብጣዕሚ ሃሳዪ እዩ። ተመሊሱ እውን ኩሉ ናባኻ እዩ ዝምለስ፣ ከግድዓካ እውን ይኽእል እዩ ንዳሕራይ ግዜ። እሞ እዚታት ኣብ ግምት የእቲኻ ክስራሕ ይግባእ በሃላይ ኣነ። ገብረ ክርስቶስ፣ ኣብዚኣ ልክም ኣቢልካ እቲ ካብ ዝተሓተ ብዛዕባ ማሕበራዊ ሚድያ ኣፍልጦ ዘለዎ ክሳብ እቲ ዝለዓለ ዝተፈላለየ ጥቕሚ ኮነ ኢሎም ንመፋለጢ ድዩ ንዝተፈላለየ ነገር ዝጥቀምሉ እንታይ ክገብሩ ከም ዘለዎም ኣተኣሲርካ እውን ኣብ ናይ ማሕበራዊ ሚድያ ኣወንታዊ ታራ እንታይ እዩ፣ እንታይ ክኸውን ኣለዎ እውን ርእይቶ ሃብ። ኣብቲ እንታይ ክገብር ኣለዎ ዝብል ዳርጋ ብዙሕ ግዜ እውን ዝበሃል ነገር ስለ ዝኾነ፣ ሙሴ እውን ጽቡቕ ስለ ዝበሎ ብዙሕ ዝውስኾ ነገር የብለይ፣ ከራጉዶ ሓደ ሓደ ነገር ተዘይኮይኑ። ግን ኣነ ሲ ንሱ ከም ዘለዎ ኮይኑ ሓደ ክንገብሮ ማሕበረሰብ ወይ ውልቀ ሰባት ክገብርዎ ዘለዎም ነገር እዩ። ኣስተብሂሎም ንጽቡቕ ኣገልግሎት፣ ጽቡቕ ነገር ክገብርዎ ሓበሬታ ከዓ መምዮም ክጥቀሙ ከም ዘሎ ኮይኑ፣ ግን ከዓ እንታይ ክብል እደሊ፣ ኣብዚ ምዕቡል ዓለም ዘሎ ኣጠቓቕማ ማሕበራዊ ሜድያታት ስኢሉ ብናይ ውልቀ ሰባት ሓላፍነት ጥራሕ ኣይኮነን እቲ ኣሉታዊ ጽልውኡ ተቐኒሱ ዘሎ። እንታይ ደኣ ካልኦት መንገድታት ኣለዉ። እንታይ ኣለዉ? ሓደ ጽቡቕ ዝገብሩ ሰባት ዝኾነ ኢንሰንቲቭ ኣለዎም ወይ ከዓ ዝኾነ ዓስቢ ነገር ይረኽብሉ እዮም። ካሊእ ግን ሕጊ ኣሎ። ስለዚ እቲ ቀንዲ መእሰሪኡ ሕጊ እዩ። ኣብ ማሕበራዊ ሜድያ ስለ ዝኾነ ካብ ሕጊ ወፃኢ ኣይኮንካን ኢኻ። ስለዚ ኣብዚ ዝዝክር ተኮይንካ ኣብ ፈረንሳይ፣ ኣብ ጀርመን ብዙሓት እዞም ከም በዓል ፌስቡክ ብዝገበርዎ ጽልዋ ተኸሲሶም ብዙሕ ቅጥዓታት በፂሕዎም እዩ። እንታይ ክብል ደልየ፣ እዚ ከምዚታት ነገራት ብዙሕ መንገዲ እዩ ዘድልየና፣ እዚ ኣሉታዊ ጽልዋታት ክንቅንሶ እንተኮይና። እቲ ሓደ መንገዲ ከዓ ትካላዊ ዝኾነ ነገር እዩ። ንሱ ከዓ ከምዚ ከባቢና ዝበለ ድኻ ዝኾነ ዓዲ ብዙሕ ዓቕምታት ስለ ዘይብሉ ዝኾነ ምንቅስቃስ ከም ሙቭመንት ነገር ምፍጣር የድሊ። ምስ ካልኦት ከማና ዝበሉ ኣብ እዚ ንእሽተይ ጀሚሩ ኣሎ ሪኢኻ ተኮይንካ ኣብ ሜድያታት ይወፅእ ኣሎ፣ ፌስቡክ ይውቀስ ኣሎ፣ ኣብ ማያንማር ኣብ ኢትዮጵያ ብዝነበሮ ጽልዋታት ማለት እዩ። እዚ ነገር እዚ ምጉላሕ የድሊ። ካብኡ ምስ ካልኦት ሕብረተሰባት ሓቢርካ ዝኾነ ሕጊ ወፂኡ ብዝተወሰነ መልክዑ እዞም ዓበይቲ ትካላት ዝቕየድሉ መንገዲ ክፍጠር ክኽእል ኣለዎ። ንሱ ከዓ እንታይ ማለት እዩ? ብሓፂር ቀሊል እኮ እዩ። ሓደ መንገዲ እኮ እንታይ እዩ? ሰባት ቆፂሮም ሲ ሕማቕ ጽሑፋት ከይወፅእ ምግባር እዩ። ሕዚ ሪፖርት መግበር ኣለዎም እዩ፣ ግን ዝተቆፀሩ ሰባት ተዘይብሎም እንታይ ኣይገብሩን ማለት እዩ? ሰው ኢሎም እዮም በቃ ህዝቡ እንተ ኣልጎሪዝም እዩ ዝምልሰልካ፣ ኣይ ብዙሕ ፀገም ኣይረኸብናሉን ኢሉ ይምልሰልካ ማለት እዩ። ስለዚ ኣብኡ ትካላዊ መልክዕ ክህልዎ ምስራሕ የድሊ። ካሊእ ወለንታዊ ዝኾነ ምንቅስቃሳት ሕብረተሰብ ኣብዚ እውን ምምሃር ብሓቂ ማለት ፈሊጥናዮ ማለት ኣይኮነን። እቲ ጽልዎ እዚ ብዙሕ ሰብ ኣይተረድኦን ዘሎ። ስለዚ እንታይ እቲ ጽልዋታቱ፣ እንታይ ኣብ ሕብረተሰብና ብነዊሑ ከምፅኦ ዝኽእል ጉድኣታት ዝብል ነገር እውን እናዘተና ተኸይድና ጽቡቕ ይመስለኒ። እቲ ሓፈሻዊ ነገር መእሰሪኡ ግን ከምቲ ሙሴ እውን ዝበሎ መድረኽ ስለ ዝኾነ ወይ ከዓ መሳርሒ እዩ። በቃ መሳርሒ ስለ ዝኾነ፣ ከም ዝኾነ ቴክኖሎጂ ብጽቡቕ እውን ክተውዕሎ ትኽእል፣ ብሕማቕ እውን ክተውዕሎ ትኽእል። እሞ እቲ ሕብረተሰብና ብሓቂ ብነዊሑ ካብ ሓበራዊ ጽቡቕ ኢና ንጥቀም እምበር፣ ካብ ስሳትና ምንቋት፣ ካብ ጽልኢ ምዝራእ ዝመጽእ ጥቕሚ ስለ ዘየለ፣ ኣስተውዒልና ክንጥቀመሉ ክምዕድ ይደሊ ብወገነይ። ናብቲ ኣወንታዊ ክምለስ ግን፣ ኣብኡ ጽቡቕ ዝኾኑ ነገራት ኣለዉ። እንታይ እዩ? ኣብቲ ከባቢና፣ እቲ ሕብረተሰብ ቅድሚ ሕዚ ረኺብዎ ዘይፈልጥ ሓሳብካ፣ ርእይቶታትካ ምግላጽ፣ ኣብ ማሕበራዊ፣ ፖለቲካዊ፣ ኢኮኖሚያዊ ጉዳያት ብቀጥታ ህዝቢ ናብ ህዝቢ ሓሳባት ከም ምብጻሕ፣ እዚ ዕድላት እዚ ኣይነበረናን ቅድሚ ሕዚ፣ ሎሚ ተፈጢሩልና ኣሎ። ስለዚ ብኻሊእ ገጹ እንታይ ኢና ንገብር ዘለና? ዝኾነ ምዕራፍ ኢና ዘለና፣ ከም ህዝቢ ማለት እዩ። ንፍተን ኢና ዘለና። ከመይ ኢና ንሓልፎ እዚ ፈተና እዚ? ንወድቕ ዶ ንሓልፎ ካሊእ ጉዳይ ኮይኑ፣ ግን ንፍተን ኢና ዘለና። ሓሳብና ገሊጽና፣ ተመያይጥና፣ እቲ ዝኾነ ነገር፣ ሓበራዊ ዝኾነ ነገር ክንፈጥር ዶ ንኽእል፣ ምርድዳእ ክንፈጥር ዶ ንኽእል ዝብል ነገር ዕድል ፈጢሩልና ኣሎ። እዚ ሓደ ብጣዕሚ ዓብዪ ነገር እዩ። ካሊእ እቲ ብዙሕ ግዜ ንፈልጦ፣ እቲ ማሕበራዊ ሚድያ እንታይ ገይሩና ኣሎ? ምእካብን ምዝርጋሕን ሓበሬታ ኣቕሊልዎ ኣሎ። ዋጋስ ቅናሽ እዩ። ቀደም እኮ ብዙሕ ገንዘብ ከፊልካ ኢኻ ዝኾነ ሓበሬታ ትረክብ። ሞባይል ዘለዎ ሰብ ኣብ ከባቢኡ ዘሎ ነገር ቀሪጹ ይሰደልካ። ስለዚ እቲ ምእካብን ምዝርጋሕን ሓበሬታ ሲ ኣፍጢንዎ ሓደ፣ ካልኣይ ከዓ ዋግኡ ኣቐኒስዎ ብጣዕሚ ማለት እዩ። እዚ ሓደ ዓብዪ ረብሓ እዩ። ካሊእ ከዓ ብዙሓት ትካላት ዋላ ውልቀ ሰባት ምህርትታቶምን ኣገልግሎታቶምን ዘፋልጥሉ፣ ዝዝርግሕሉ፣ ምስ ዓማዊሎም ዝራኸብሉ፣ ርእይቶ ዓማዊሎም ዝርእይሉ ዕድል ፈጢሩሎም ኣሎ፣ መድረኽ ኮይኑ ኣሎ። እዚ ብጣዕሚ ጽቡቕ ዝበሃል ጽልዋ እዩ ወይ ከዓ ውጽኢት እዩ። ካሊእ ከዓ ከም መወደብን መመደብን ዝተፈላለዩ ንጥፈታትን ተበግሶታትን ኮይኑ የገልግል ኣሎ። እዚ ከዓ ሰባት ፖለቲካዊ ዝኾነ ነገር፣ ፖለቲካዊ ሓሳብ ከሰጉሙ ተደልዮም ኣብ ማሕበራዊ ሚድያ ወፍሪ የካይዱ ወይ ካምፔን ከካይዱ ንርኢ ኣለና። ወለንታዊ ዝኾኑ ማሕበራት ይፍጠሩ ኣብ ማሕበራዊ ሚድያ። ኣብነት ኣብ ቋንቋ ዝተመርኮሱ ነገራት ንርኢ ኣለና። ምምሕዳር ኣሎ። ፖለቲካዊ ውዳበታት ኣብ ማሕበራዊ ሚድያ ክፍጠሩ ንርኢ ኣለና። ከምኡ እውን ካልኦት ዝተፈላለዩ፣ በቃ ሰብሲ ዝደለዮ ንጥፈት መሪፁ ዝመስልዎ ካልኦት ሰባት ረኺቡ ተወዲቡ ኣብ ማሕበራዊ ሚድያ ሓሳብ ክለዋወጥ፣ ሓቢሩ ዝኾነ መደባት ከውፅእ ብዙሕ ዕድል ፈጢሩልና ኣሎ እሞ እዚኦም ከም እወታዊ ጽልዋታት ክንሪኦም ንኽእል። እዚ ድምፂ ሬድዮ ኣሜሪካ እዩ። ትከታተልዎ ዘለኹም መደብ ኣብ ጉዳይ ማሕበራዊ መራኸብታት ኣመልኪቱ ዝካየድ ዘሎ ዘተ እዩ። ኣጋይሽና ዶክተር ሙሴ ተስፋ ገርግስ ካብ ካናዳ፣ ኣቶ ገብረ ክርስቶስ ገብረስላሰ ካብ ኔዘርላንድስን እዮም። ነቲ ዘተ ዝመርሖ ዘሎ ገብረ ገብረ መድህን እዩ። መደብና ይቕጽል። ዶክተር ሙሴ፣ ኣብታ ኣወንታዊ ተራ ዝተወሰነ ነገር ትብሎ፣ ትውስኾ ነገር ተሃልዩ ትውስኽ። ምስኣ ኣተሓሒዝካ፣ ዋላ እኳ እዚ ናይ ሎማዓንቲ መዘራረቢ ዛዕባና ኣብ ማሕበራዊ ሚድያ እንተኾነ እውን፣ ሚድያ ኣብ ምጽናት ዓሌት ሩዋንዳን ካልኦት ተመሳሰልቲ ጭፍጨፋታትን ዝነበሮ ታራ ብከመይ ምገለጽካዮ? ከም ናይ ታሪኽ ምሁር ዶክተር ሙሴ። ልክዕ እዩ። እቲ ማሕበራዊ ሚድያ ኣጠቓቕምኡ እንድሕር ደኣ ተረዲእና፣ ብዙሕ ነገራት ክንገብረሉ ንኽእል ኢና። ከም ዓለምና ሲ ኣዝዩ ንጥቕምና ክንልውጦ ንኽእለሉ መድረኻት እዩ ማለት እዩ። ብሓቂ ብሓቂ። ስለዚ ብመሰረቱ ሜድያ ሓይሊ ኣለዎ። ሓይሊ ናይ ሜድያ ከዓ ሓበሬታ ስለ ዘመሓላልፍ፣ ብጥቕሉል ናብ ኩሉ ህዝቢ ብቐሊሉ ስለ ዘመሓላልፍ፣ እቲ ዝስደድ ሓበሬታ ነቲ ህዝቢ ክቕይሮ፣ መኣዝኑ ክዘናብዕ ይኽእል እዩ ማለት እዩ። ኣብ ሩዋንዳ እውን ርኢናዮ። ሬድዮ ሩዋንዳ ትበሃል ነይራ። ሽዑ ትዝርግሖ ዝነበረት ኣሉታዊ ሓበሬታ ነቲ ህዝቢ ኣለዓዒሉ፣ እቲ ሓደ ዓሌት ኣንጻር እቲ ሓደ ዓሌት፣ ቱቱ ቱትሲ ተባሂሎም ነንሕድሕዶም ተተፋኒኖም፣ ስጋብ ክንደይ ህልቂት ኣጋጢሙ፣ ናይ ቀረባ ግዜ ታሪኽ ስለ ዝኾነ ምድጋሙ ኣየድልን ማለት እዩ። ናይ ሜድያ ሓይሊ ስጋብ ከምኡ እዩ። ሜድያ ማለት ከዓ ቃላት እዩ ዝዘርእ፣ ቃላት ከዓ ናብ ግብሪ ይውዕል ኢልና ነርና ዓንተወይ። ስለዚ እዚ ሜድያ እዚ፣ እዚ ዕድላት እዚ ንሰላማዊ ኩነታት ንምፍጣር ክንጥቀመሉ ንኽእል ኢና። ሽግር ክሓልፍ እዩ። እዚ ኲናትን ወረ ኲናትን እውን ክውዳእ እዩ። ብዓብዩ ባህጊ ናይ ሰላም ዘለዎ ሕብረተሰብ ስለ ዝኾነ፣ ንሰላም ብኸመይ እዩ ክርከብ ዝከኣል ኢልካ መዛተዪ ባይታ እውን ክኸውን ይኽእል እዩ። ዓበይቲ ዓዲ ኣለዉ፣ መሻይኽ ኣለዉ፣ ካህናት ኣለዉ። በብዓቕሞም ኣሳታፊ መድረኽ እንዳተፈጥረ ነቲ ህዝቢ ክቕልስሉ ዝኽእሉ ባይታ ክፈጥሩ ይኽእሉ እዮም። ኣብ ክንዲ ናይ ጽልኢ መድረኽ ኮይኑ፣ ጽልኢ ዝዝርኣሉ መድረኽ ኮይኑ ክንዲ ዝተርፍ፣ ንፍቕሪ ዝዝርኣሉ እውን ክኸውን ይኽእል እዩ። ዝያዳ ከማን ኣፍራዪ ክኸውን ይኽእል እዩ። ኣብ ከምኡ ምስ ኸበዱ፣ ከምቲ ኔልሰን ማንዴላ ናይ ደቡብ ኣፍሪቃ ዝበሎ ሲ፣ ወዲ ሰብ ሲ ጥራሕ ነፍሱ እዩ ዝፍጠር፣ ጥራሕ ሓንጎሉ እዩ ዝፍጠር፣ ጽልኢ ተማሂሩ ኣይኮነን ዝፍጠር። ጽልኢ ሲ ኣብ ምስ ተወልደ እዩ ዝመሃሮ። ንጽልኢ ክመሃር ዝኽእል እንድሕር ኮይኑ ወዲ ሰብ፣ ናይ ጽልኢ ምምሃር ዓቕሚ እንድሕር ኣለዎ፣ ንፍቕሪ ንክመሃር ግዳ ክንደይ ቀሊል ዘይምኾነ ይብል። ምክንያቱ ፍቕሪ ናብ ወዲ ሰብ ብቐረባ ኮይና ዝተፈጥረት። ስለዚ ፍቕሪ ክትዝርኣሉ ትኽእል መድረኽ እውን ክፍጠር ይከኣል እዩ ማሕበራዊ ሜድያ። ኣብዚ ከዓ ተዋሳእቲ እቶም ዓበይቲ ዓድን ባህልን ክብርን ናይቲ ሕብረተሰባት ዝፈልጡ ክተሳትፍ ትኽእል ኢኻ። ንሶም ክቕልስዎ ይኽእሉ እዮም። ኩሉ ግዜ መርዚ ዝኾነ ቃላት ሰብ በብርእሱ ወፂኡ እንድሕር ፋሉል ሕማቕ ሓበሬታ፣ ዝንቡዕ ሓበሬታ ንህዝቢ ዝቕልብ ኮይኑ፣ ውፅኢቱ ፅባሕ ንግሆ ካብ ሰላም ኣርሒቑ ኣብ ካልእ ዘይተደለየ ዕግርግር ከእትወና እውን ስለ ዝኽእል፣ ብዓብዩ ናይ ሰላም ኣንፈት ዘለዎ ሰላም ብኸመይ ይርከብ? ኣብ ክንዲ ንነጎዳ ብሓዊ ደብሶ ዝበሃል ምሳሌ ኣለና። ኣብ ክንዲ ኲናት ብፅልኢ ክትድብሶ ትፍትን፣ ከመይ ገይሩ ናብ ሰላም ክመፅእ ዝኽእል? እዞም ናይ ኲናት ሓይልታት ክሓልፍ እዩ፣ ክውዳእ እዩ። ሰላም ግን ከመይ ጌርካ ተረጋግፅ? ኣብ ኲናት ምስዓርን ዘይምስዓርን ኣይኮነን እቲ ወሳኒ። ንሰላም ከመይ ጌርካ ተውሕስ እዩ እቲ ወሳኒ ነገር። ኣብዚ ሕጂ ቀለስቲ ክህልውና ኣለዎም። ኣዋሳኢ ክኸውን ከኣ ኣለዎ እቲ መድረኻት ናይ ማሕበራዊ ሜድያ ዝፍጠር፣ ፌስቡክ ይኹን ካልእ ይኹን፣ ነቲኦም ዓበይቲ ዓድና፣ ነቲ ክብርታትና ኣፍልጦ ዘለዎም ሕብረተሰባት፣ ነቲ ንኡስ ወለዶ ክምህርሉ ዝኽእሉ ባይታ ኮይኑ ኣዝዩ ኣገዳሲ ተራ ክጻወት ይኽእል እዩ። በቲ ኣሉታዊ ከምኡ ኢሉ እንድሕር ቀጺሉ ግን ጽባሕ ንግሆ ከቢድ ሳዕቤን ክስዕብ ስለ ዝኽእል ጥንቃቐታት ከድልየና እዩ። ኩሉ ግዜ ንሰላም እንተበልና እምበር ንኲናት ክንውስኸሉ ኣይግባእን እዩ። ቃላት ወሲኽና ክነለባብዖ ኣይግባእን እዩ። በሃላይ። ጽቡቕ። ገብረ ክርስቶስ፣ እዚ ናይ ሚድያ ታራ ወይም ጊደ ኣብ ምጽናት ዓሌት ሩዋንዳ፣ ኣብ ካልኦት ዝተፈጸሙ ጭፍጨፋ እውን ብኸመይ ምገለጽካዮ? ምናልባሽ ናብ ናይ ኢትዮጵያ ካብ ኩሉ ኣንፈት ዝመጽእ እዚ መርዛም ዝኾነ ናይ ጽልኢ መደረ ብሚድያ ዝመሓላለፍ፣ ብዓበይቲ ሚድያ፣ ብማሕበራዊ ሚድያ ዝመሓላለፍ ሓደገኛ ዝኾነ ናይ ጽልኢ መደረ ተኣሲርካ እቲ ዘለካ ርእይቶ? ሚድያ ኣብ ዘመናዊ ሕብረተሰብ ኣብ ዘለናዮ ዘመን ዓብዪ ግደ ይፃወት ኣብ ሕብረተሰብ። ኣብቲ ሩዋንዳ ሚድያ ዝተፃወቶ ግደ ብዙሕ ፍሉጥ እዩ፣ ብዙሕ ምርምር እውን ተሰሪሕሉ እዩ። መፅሓፍቲ እውን ኣሎ ኣብዚ ርእሲ እዚ። ብዙሓት ንዝክሮ እቲ ሬድዮ ኮሊንስ ሩዋንዳ ዝበሃል ዝተፃወቶ ሚና እዩ። ግን ዋላ እቲ ዓለም ለኻዊ ሚድያ፣ ኢንተርናሽናል ሚድያ ዝበሃል እውን ብሓቂ ሕማቕ ግደ ከም ዝተፃወተ ብዙሓት ስራሕቲ ተሰሪሖምሉ ኣለዉ፣ ሪኦም ኣለዉ። ግን ኣነሲ እንታይ ምበልኩ፣ ብዙሕ እውን ሩዋንዳ ምኻድ የድልየናን እዩ። ኣብ ከባቢና ዘሎ ኩነታት ባዕሉ ካብ መጠን ንላዕሊ እኹል ዝኾነ ግዛዕ የርእየና ኣሎ። ሚድያ እንታይ ዓይነት ጽልዋ ከም ዘሎ ንርኢ ኣለና። ሎሚ ብሚድያ፣ ብመንግስታውን ዘይመንግስታውን ሚድያታት ዝወፁ ኣዝዮም ዘሰክፉ፣ ኣዝዮም ሕማቓት ቃላት ንሰምዕ ኣለና። ከምዚ ጻያይ፣ ካንሰር፣ ዝብኢ ቀትሪ፣ ጨጉረ ልውጥ፣ ክንደይ ነገር ዘይሰማዕናዮ። 5%፣ 95% ወፂኹም 5% ኣጥፍዎም። እዚ ኩሉ ካብ ኣብቲ ከባቢና ዘለዉ ሚድያታት ኣብ ደገን ኣብ ውሽጥን፣ ሓደ ግዜ መንግስታዊ ሚድያታት እዮም ዘሕልፍዎ። ከምዚ ዓይነት ሓደገኛ ግዛዕ ክንርኢ እንተለና፣ ተቐዳዲሙ እቲ ማሕበራዊ ሚድያ ናብ ምንታይ ከም ዝልወጥ ከዓ ርኢና ኢና። ስለዚ ዝኾነ ብሚድያ ዝወፅእ ነገር ንብዙሕ ሰብ እንታይ ይኾን ማለት ቅቡል ይኾን፣ ቅቡል ይገብሮ ኣብቲ ሰፊሕ ሕብረተሰብ። ስለዚ ብጣዕሚ ሓደገኛ ዝኾነ ስራሕ ክስራሕ ይኽእል ብሚድያ። እዚ ኣዝዩ ዓብዪ ሓላፍነት ዘድልዮ ስራሕ ኮይኑ ይስምዐኒ። ካሊእ ኣብቲ ሚድያ እንታይ እዩ፣ እዚ ጥራሕ ኣይኮነን። እዚ ሓደ ሓደ ግዜ እቲ ከምዚ ዓይነት ፈሊኻ ሰብ ስም ኣውፂኻ ወይ ጉጅለ ዝኾነ ብሄር ምጥቃዕ ጥራሕ ኣይኮነን እዩ። ሓቂ ምፅብፃብ እውን ሓደ ባዕሉ ኣዝዩ ኣዝዩ ዓብዪ ፈተና እዩ። ስለዚ ሚድያ እንታይ ዝገብር ሲ ሓበሬታ ሲ ይሰርዕ፣ እዚ ቅድሚት ክወፅእ ዘሎ፣ እዚ ክፅብፀብ የብሉን ኢሉ ይሰርዕ ማለት እዩ። ስለዚ ሚድያ ሓቂ ክፅብፅብ ኣለዎ፣ ሓቂ ክቕርብ ክኽእል ኣለዎ። ብሰፊሑ ከዓ ሕብረተሰብ ዝጠቅም፣ ሕብረተሰብ ንቕድሚት ዘሰጉም ነገር እምበር፣ ብዙሓት ሚድያታት ንፈልጦ ኢና፣ ዝኾነ ዝና ክረኽቡ፣ ብዙሕ ሰዓባይ ክህልዎም ኢሎም ዝገብርዎ ስራሕቲ ከም ዘሎ ንፈልጥ ኢና፣ ንሪኦ እውን ኢና። ስለዚ ብሓቂ ማለት እዩ፣ ርሑቕ ሩዋንዳ ምኻድ ኣየድልየናን እዩ ሎሚ። ኣብ ከባቢና ዘሎ ኩነታት ኣዝዩ ከቢድ ነገር እዩ። እቲ ኣብ ሚድያ ዝኒኦ ምንቅስቃስ እውን ከነምርምሮ ንኽእል ኢና። ስለዚ ብጣዕሚ ኣፀጋማይ ነገር እዩ። ሓላፍነት ኣቢልካ ሓቂ እናፀብፀብካ ምኻድ ሓደ መንገዲ መሲሉ ይስምዐኒ። ፅቡቕ። ኣብ መወዳእታ፣ እዚ ናይ ሓሶት ሓበሬታ ብዝተፈላለዩ መልክዑ እውን ገሊፅኩሞ ትኾኑ ትኽእሉ፣ ግን ከም መጠቓለሊ፣ እዚ ናይ ሓሶት ሓበሬታ ኣብ ምፍላይ እቲ ሕብረተሰብ እንታይ ክገብር ኣለዎ? እቲ ማሕበራዊ ሚድያ ዝፈጠሮ ዕድል ኸ ብኣግባቡ ኣብ ምጥቃም ክግበር ዘለዎ፣ በዚ ክነጠቓልል ኢና። ዶክተር ሙሴ። መቸም ሓበሬታ ሓቅን ሓሶትን ምምማይ ክኸብድ ይኽእል እዩ። ብፍላይ ከኣ ጎነጽ ኣብ ዘለዎ እዋን እሞ ከኣ ብቐሊሉ ካብ ውሽጢ ክትረኽበሉ ትኽእል ሓበሬታ ዘይብሉ እዋን መናወጽን ኣዝዩ ከቢድን ክኸውን ይኽእል እዩ። እንተኾነ ግን ነፍሲ ወከፍ ተጠቃማይ ሶሻል ሜድያ ብወገኑ ብዝከኣሎ መጠን እንታይ እዩ እቲ ሓቂ፣ እንታይ እዩ እቲ ሓሶት ንኽምርምር ሓላፍነት ሪስፖንስብል ክኸውን ኣለዎ። ዝተረኽበ ኩሉ ሓቂ እዩ ኢሉ ክኣምን የብሉን። እንታይ ደኣ ስምዒቱ ኣቐሚጡ ኣድሕር ኣቢሉ ስምዒቱ እንታይ እቲ ሓቂ? ኩሉ ግዜ ሓቂ ሲ ከይፈለጥካዮ ብዙሕ ሓሶት ሓቂ ኮይኑ ክስምዓካ ይኽእል እዩ። ሓቂ ግን ሓቂ ስለ ዝኾነ እንድሕር መርሚርካዮ ክትረኽቦ ትኽእል ኢኻ። ምርመራ የድልየካ። ከቢድ መጽናዕቲ ግበር ማለት ኣይኮነን። ካበይ መጺኡ? መን እዩ ወሃቢ ናይዚ ሓበሬታ እዚ? እንታይ መሰረት ኣለዎ ኢልካ ሲ ቁሩብ ክንዲ ዝተዋህበካ ኣብቲ ሶሻል ሜድያ ትምገቦ፣ ቅድሚ ምምጋብካ ክጎድኣኒ ድዩ ክጠቕመኒ ድዩ ኢልካ ሲ ክትመሚ ክትክእል ኣለካ። ከም ዝበልናዮ እንታይ እየ ክሰምዕ ዝደሊ? እንታይ እየ ክኸውን ዝደሊ? ኣነ ንባዕለይ ናይ ገዛ ርእሰይ ሬስፖንሲቢሊቲ ክህልወኒ ኣለዎ። እቲ ክሰምዖ ዝደሊ፣ ክከታተሎ ዝደልን ነገራት ብመጽናዕቲ ደጊፈ ብዝከኣለኒ ኣመሳኺረ እንተወሲደዮ እቲ ሓቂ ከለሊ ይኽእል ማለት እዩ። እንተዘይኮነ ግን ኩሉ ዝሰምዖ እንድሕር ደኣ ክቕበሎ ኮይነ፣ ቅሉዕ ኮይነ ኣለኹ። ከምቲ ዓንተይ ዝበልናዮ ሲ ናብ ቅሉዕ ናብ ኤክስፖዠር ኢና ንኸይድ ዘለና። ቮልነራብሊቲ የጋጥመኒ ኣሎ ማለት እዩ። ኩሉ ዘዝተባህለ እንድሕር ዝወስድ ኮይነ ብመሰረቱ ናተይ ፕሪንስፕል ናተይ መትከል እውን የለን ማለት እዩ። ሕጂ እቲ ሰማዓይን ተዓዛባይን ናይቲ ማሕበራዊ ሜድያ ሓቅን ሓሶትን መጀመርያ ኣብ ነብሱ እዩ ክመምዮ ዘለዎ። ካብ ምንጩን ለኣኺኡን ኣጋዊሓዩን ምስ ተዓዘበ ብቐሊሉ ክረኽቦ ይኽእል። ስለዚ ብሕልና ብሰብኣውነት ንኹሉ ነገር እቲ ዘድልየካ ዘየድልየካ እንታይ ይመስል ኢልካ ኣመሳኺርካ ክትወስድ ክትክእል ኣለካ። እንተዘይኮነ ኩሉ ዝተባህለ፣ ኩሉ ዝተወርየ፣ ኩሉ ዝተጸርፈ ጸርፊ፣ ኩሉ እንድሕር ደኣ ከም ዘለዎ ተቐቢልካዮ፣ ሳዕቤኑ ከም ዝበልናዮ ናብ ዝቕባበ ክወስደካ እዩ። ኢንፍሌሽን ከጋጥም እዩ። ኣብ ገዛ ርእስኻ እውን ናይ ሓበሬታ ናይ ምምማይ ዓቕምኻ እውን ከዳኽመካ እዩ። ከምቲ ዓንቶይ ሓው ገብረክርስቶስ ዝበሎ ሲ ሓደ ዓይነት ጥራሕ ክትርኢ ትውዕል እንድሕር ኮንካ ናብ ጭንቀት እውን ክወስደካ ይኽእል እዩ። ሽግር ጥራሕ ክትርኢ፣ እቲ ኣልጎሪዝም እውን ሽግር ጥራሕ ዘርእየካ እንድሕር ኮይኑ እንድሕር ተኸታቲልካዮ ፐርሰናሊ ኣብ ዲፕሬሽን ክትኣቱ ትኽእል ኢኻ። ኣብ ምጭናቕ ክትኣቱ ትኽእል ኢኻ። ኣብ ህይወትካ እውን ከቢድ ሳዕቤን ክህልዎ ይኽእል። ስለዝኾነ ሓቅን ሓሶትን ኣመሳኺርካ ባዕልኻ ሓላፍነት ወሲድካ ሓላፍነታዊ ዝኾነ ኣጠቓቕማ ክትጥቀም ናይ ነብሲ ወከፍ ግዴታ እዩ ክብሎ ይኽእል ማለት እዩ። ጽቡቕ። ገብረ ክርስቶስ፣ ዘለካ መልእኽቲ መወዳእታ? እዚ ሲ ሰፊሕ ነገር እዩ። ምስ ምጥፋእ መሃይምነት፣ ምስ ምህላው ዝተፈላለዩ እሙናት ፍልፍላት ሓበሬታ፣ ሜድያ፣ እሙናት ሰባት፣ ምስ ስርዓተ ክብሪ እውን ዝተሓሓዝ እዩ። ብሰፊሑ ሲ ብውልቅኻ ትገብሮ ነገራት ኣሎ፣ ብርግጽ ማለት እዩ፣ ብዙሕ ክትገብሮ ትኽእል ነገራት ኣሎ። ግን ከዓ ብርኪ ስልጣነ ሕብረተሰብ እውን ዘርኢ ነገር መሲሉ ይስምዐኒ። እሽኳ እንዳባና ሲ ዋላ ኣብቲ ምዕቡል ዓለም እዚ ነገር እዚ ብዙሕ ፈታኒ ነገር እዩ። እንታይ ኢልዎ፣ እዚ ኣብነት በዓል ካርል ሳጋን ዝበሃሉ ፍሉጣት ናይ ሳይንስ ኣፋለጥቲ ዝነበረ ወዲ መፅሓፍ ጽሒፍሉ ነይሩ ብዛዕባ እዚ ማለት እዩ፣ how to detect bullshit ወይ ከዓ ባሎኒ ይብሎ። ብሓፂሩ ሲ ሓደ ወዲ ሰብ ሲ ኣብ ህይወቱ ክዕጠቕ ኣለዎ ብዙሓት ነገራት ማለት እዩ። ሓቂ ካብ ሕሾት፣ ካብ ቅጥፈት፣ ካብ ምትላል ክፈሊ እንተኮይኑ። ስለዚ ሰፊሕ ኮይኑ ብቀሊሉ ግን እንታይ ክንብል ንኽእል፣ ሓደ ሕብረተሰብ፣ ሓደ ሰብ ሲ ስቕ ኢሉ ኣብ ማሕበራዊ ሚድያ ዝኾነ ሰብ ስቕ ኢሉ ነጢሩ ዝመፅእ ሓበሬታ ርእዩ ሲ ብኡ ክኣምን የብሉን እዩ። ናይ መጀመርታ መዐቀኒ እዚ ክኾን ዘለዎ ማለት እዩ። ዝኾነ ሓበሬታ ዝረኣኻዮ ሲ ተወሳኺ መፃረዪ እንተይገበርካ ምእማን ግጉይ እዩ። ብዙሕ ነገራት ተፃሪ ኣለካ፣ ባዕልኻ ድቡብ ክትብል ኣለካ፣ ካብ ካልኦት ወይ ኢንዲፐንደንት ወይ ከዓ ዘይተራኸቡ ማለት እዩ። እዚ ሓደ እውን ካብቲ ሓደ ቀዲሑ ኣውፂዋ እንተኮይኑ ያው ሓንቲ እያ ትኾን ዘላ እታ ፍልፍላ ማለት እዩ። ስለዚ ዘይተራኸቡ ፍልፍላት ክኾኑ ክኽእሉ ኣለዎም ማለት እዩ። ርክብ ዘይብሎም ፍልፍላት ክኾኑ። እዚ ሓደ ሰብ ደዊልካ ረኺብካዮ ካብ ማሕበራዊ ሚድያ ዘይተፀልወ ድሕሪ እቲ ሓበሬታ ኣቐቢልኳ ኮይኑ፣ ካሊእ ሰብ እውን ኣብ ካሊእ ቦታ ደዊልካ ድሕሪ ኣቐቢልኳ ኮይኑ ተኣማንነቱ እቲ ሓበሬታ ወሲኹ ኣሎ ማለት እዩ። ሰባት ኮነ ኢሎም ከታልሉ፣ ፖለቲካዊ ኣጀንዳ ከሰጉሙ ዘምፅዎ ጥራሕ እውን ወይ ከዓ እንታይ ዝብሎ እዚ ዲስኢንፎርሜሽን ዝብልዎ ማለት እዩ። እዚ ኮነ ኢልካ ትገብሮ ሚስኢንፎርሜሽን ከዓ ኢሉ ግጉይ ሓበሬታ ክኾን ይኽእል እዩ። ኮነ ኢልካ ዘይክትኮን ትኽእል ኢኻ፣ ግን ግጉይ እዩ። ስለዚ ብዙሕ ነገራት እዩ ዘለዎ ወዲ ሰብ ክመምዮ ዘለዎ ህይወቱ ማለት እዩ። ካሊእ እንታይ እየ ክብል ዝኽእል፣ እቲ ምምማይ እቲ ሓደ ሓደ ግዜ እንታይ ይመስለና፣ ንካልኦት ሰባት ከይንጎድእ እዩ ዝመስለና። ንባዕልና እኮ እዩ መጀመርታ ብኸምኡ ኢና ክንርድኦ ዘለና ንባዕልና። ምክንያቱ ድሕሪ ብዙሕ ግጉይ ሓበሬታ ሃልዩካ ህይወትካ እውን ብኡ ማለት እዩ፣ ውሳነታትካ ኩሉ ነገር ግጉይ እዩ ማለት እዩ። ካልኦት ሰባት ከም ካልኣይ ደረጃ ከይንጎድእ ይሕግዘና እዩ፣ ግን ንባዕልና እዩ ኣብ ግጉይ ሓበሬታ ክምስረት ስለ ዘይብሉ ህይወትና። ስለዚ ብዙሓት ነገራት ክንዕጠቕ ዘለና መሲሉ ይስምዐኒ። ኣብኡ ከዓ እሙናት ዝኾኑ ፍልፍላት ክህልዎ ኣለዎም። ንሱ ከዓ ሜድያ እዩ፣ ክእመን ኣለዎ ሓደ ሜድያ። ንኣብነት ሜድያ ክፀልወና ምኻለ ነይሩ፣ ግን ኣብቲ ከባቢና እንታይ ኮይኑ ዝእመን ሜድያ፣ ኩሉ ሰብ ዝኣምኖ ሜድያ የለን እዩ። ንሱ እውን ሓደ ካሊእ ኣበርክቶ ክገብር ዝኽእል መሲሉ ይስምዐኒ። ስለዚ እንታይ ክብል ደልየ ብሓፂሩ፣ ብብዙሕ መልክዕ እዩ እዚ ነገር እዚ ትቃለሶ ትኽእል። ውልቃዊ ኣሎ፣ ማሕበራዊ ኣሎ፣ ትካላዊ ነገራት ኣሎ፣ ስልጣንያዊ ገፅታ እውን ኣለዎ ክብል ደልየ። ጽቡቕ። ኣቶ ገብረ ክርስቶስ ገብረስላሴ ካብ ኔዘርላንድ ኣምስተርዳም፣ ዶክተር ሙሴ ተስፋ ጊዮርጊስ ካብ ካናዳ፣ ንዝሃብኩምኒ ሰፊሕ ቃለ ምልልስ ብሽመይን ብሽም ሰማዕትን ኣዝየ የመስግን። የቐንየለይ። ንገብረን ኣጋይሹን እናመስገንኩ፣ በዚ እምበኣር ንሎሚ ቀዳም ዝተዳለወ መሰናድኦና ወዲእና ኣለና። ጽባሕ ሰንበት ንጉዳይ ቀርኒ ኣፍሪቃ ዝምልከት ዘተ ክህልወና እዩ። ምክትታልኩም ንዕድም።